ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሓልፍ ካብዚ ዝዓቢ ፍቕሪ የልቦን። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሓልፍ ካብዚ ዝዓቢ ፍቕሪ የልቦን። ምን ይሆን ነበረ መጨረሻዬ? ስለ ምሕረትህ ተመስገን ጌታዬ። ምን ይሆን ነበረ መጨረሻዬ? ስለ ምሕረትህ ተመስገን ጌታዬ። ሃሌሉያ፣ ነመስግነካ ኣሎና ወእግዚኣብሔር ኣምላኽና። ናትካ ምሕረት በዚሑልና ኢና ተኣኪብና ዘሎና። ከምቲ ኣወጻጽኣና፣ ከምቲ ዝነበረና ኣካይዳስ ኣምላኽ ንኣኻ ንበቅዕ ኣይነበርናን። ግናኸ እቲ ናትካ ምሕረት በዚሑ፣ ጸጋኻ በዚሑ፣ ዋጋ ድማ ከፊልካ ጸዊዕካና ኢኻ እሞ ነመስግነካ ኣሎና። ስለቲ ዓቢ ምሕረትካ ተመስገን፣ ስለ ጸጋኻ ተመስገን። ሎሚ ኣብ ቅድሜኻ ክንዝምር፣ ደው ክንብል፣ ክነገልግል፣ ኩሉ ዝኸኣልና ካባኻ እዩ እሞ ተመስገን። ክብሪ ኩሉ ንኣኻ ንህበካ ኣሎና። ሕጂ ድማ ሓንቲ ቃል ተዛረብ፣ ከምቲ ደቅና ዝበልዎ ቃልካ ክትልእኽ፣ ክተሕውየና፣ ክትዝንነና፣ ክትፍውሰና፣ ክትምዕደና፣ ክተለብመና ንጽሊ ኣሎና። ንቃልካ ተኽብሮ ስለ ዝኾንካ ነመስግነካ። ብስም የሱስ ኣሜን። ክብሪ ንኣምላኽ ይኹን። ጎይታ እንታይ ኢሉሲ፣ ታሳ ማይ ዝሑል ዝህብሲ ዓስቢ እንታይ ይብሉ? ዓስቡ ከም ዘይስእን ብሓቂ እብለኩም ኣለኹ ኢሉ። ሓውና ፓስተር ማይ ክበኒ ከሎ ሳታ ጥቕሲ እያ ዘኪረያ። ዓስብኻ ይብዛሕ። ጎይታ ይባርኽካ። ኣብዚ ደው ክንብል ከለና ዝረኣየና ነገር እንተልዩ፣ እንድዒ ከምቲ ንኣይ ይስምዓኒ ተኾይኑ፣ ኣነ መን እየ ዘብል ሕቶ እዩ ዝሓተኒ ነፍሰይ። ኣነሲ መን እየ ዝብል ደው ክብል ከለኹሲ፣ ብሓቂ ድዩ እየ ዝብል። ምክንያቱም ካብቲ ዝገበረኒ፣ ካብቲ ኣምላኽ፣ ካብቲ ጎይታ ደኣ እዩ እምበር፣ መምዘኒ ሃልይኒ ወይ ብቑዕ ኮይነ ኣይኮንኩን። ስለዚ ቅድሚ ኩሉ ክእመነሉ ዝደሊ ነገር እንተልዩ፣ የሱስ ጎይታ ምዃኑ ጥራይ እዩ። ብጎይትነቱ ብናቱ ጸጋ እዩ እምበር፣ ግን ጎይታ ግን ባዕሉ ብግዚኡ በቲ ዝደልዮ ግን ገይሩ ናይ እንደገና ኣምላኽ ደው ኣቢልኒ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ናተይ ጥራይ ታሪኽ ኣይኮነን፣ ናይ ኩላትና ታሪኽ እዩ። ናይ ኩላትና ህይወት ከምኡ እዩ። ጎይታ ለባማት ንፉዓት ስለ ዝኾንና ኣይኮንና ናብዚ ኣኻኺቡና። ምናልባት እቲ ዝተፈላለየ ህይወት ነይርና ኢና። ቀደም ኢሉ ከምቶም ኣብ ዓለም ብትምኒት ዝኸዱ ዝነበሩ ከምኣቶም ትኸዱ ከም ዝነበርኩም ኢሉ እንዳዘከርኩም ኢሉ። ስለዚ ጎይታ ከጸብቐካ ከሎ፣ ጎይታ ክሕድሰካ ከሎ፣ ጎይታ ከዕርየካ ከሎ ግን ጥዑም እዩ። ጥዑም እዩ፣ ሰናይ እዩ። እግዚኣብሔር ሰናይ እዩ። እዚ እንዳዘከርና ናብቲ ቃል ክንኣቱ ኢና። መቐጸልታ ናይቲ ኣብ ጉንዲ ወይኒ ኢና ንመሃር ዘለና። ሕጂ እውን ኣብ ወንጌል ዮሃንስ 15 ኢና ዘለና። ትዝክርዎ እንተ ደኣ ኾንኩም፣ እቲ ጉንዲ ወይኒ ኣነ እየ ኢሉ፣ ጨናፍር ከኣ ንስኻትኩም ኢኹም ኢሉ። ሕጂ ኣብቲ ዝሓለፈ ብዙሕ ርኢናዮ ኢና፣ ኣይንምለስን። ግን ኩሉ ግዜ ናይቲ ጉንዲ ዓይነት ባህሪ ሒዝና ክንከይድ ኣለና። ናትና ባህሪ እንዳተረፈ ናይቲ ጉንዲ ባህሪ። ንስኻትኩም እስ ኢሉ፣ እቲ ብመልክዕ ክርስቶስ ዝተፈጥረ ሓድሽ ሰብ እንታይ ግበሩ ኢሉ? ልበሱ። ብመልክዕ ክርስቶስ ዝተፈጥረ ሓድሽ ሰብ። ስለዚ እሱ ጉንዲ እንድሕር ኮይኑ ናይቲ ጉንዲ ባህሪ ኢና ክነርኢ ዘለና። ኣብቲ ትሕት ኢለ ወንጌል ዮሃንስ ከም ዝበልናዮ ትእዛዝ ሂብዎም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ከምቲ ኣነ ዘፍቀርኩኹም እንታይ ግበሩ ኢሉ? ንሓድሕድኩም ክትፋቐሩ። ትእዛዝ ኢልዎ፣ ትእዛዝ። ትእዛዝ ማለት ኮማንድ እዩ። መብዛሕትኹም ብሳዋ ዝሓለፍኩም ኢኹም፣ ትፈልጥዎ ኢኹም ትእዛዝ እንታይ ማለት ምዃና። ሰዓት 5 ተስእ፣ ሰዓት 5 ተስእ እያ። ትቕየር ድያ? ማይ ውረድ፣ ማይ ውረድ እያ። ትቕየር ድያ? ስለዚ ትእዛዝ ማለት ከምኡ እዩ። እቲ ሓለቓ ሚእቲ እውን ከምኡ እዩ። ነቲ ሓደ እንታይ ግበር ብሎ ኢሉ? ኪድ ብሎ እሞ እንታይ ይገብር? ይኸይድ። ትእዛዝ እያ። ስለዚ ኣብ ትእዛዝ፣ ኣብ ኦርደር ዘሎ ነገር እንታይ ምግባር እዩ ማለት እዩ? ምፍጻም ጥራይ እዩ። ኔጎሽዬሽን ዝበሃል ነገር የለን። ናን ኔጎሽዬሽን ዝበሃል ቃል ሰሚዕኩም ዶ ኣለኹም? ዋጋ ዕዳጋ ዘይብሉ፣ ስምምዕ ዘይብሉ ማለት እዩ። ግበር ተተባሂልካ ምግባር፣ ኣይትግበር ተተባሂልካ ዘይምግባር እዩ። ሓጢኣት ክልተ ዓይነት ኢሉ ሓደ ሓው። ሓደ ኣይትግበሮ ዝተባሃልካ ምግባር፣ እቲ ካልኣይ ከዓ ግበሮ ዝተባሃልካ ዘይምግባር። ስለዚ ክልቲኡ ሲ እንታይ እዩ? ሓጢኣት እዩ። እቲ ኣይትግበሮ ዝተባሃልካ ነገር እንድሕር ጌርካዮ ሓጢኣት እዩ። ግበሮ ዝተባሃልካ ነገር ከዓ እንተ ዘይጌርካዮ እንታይ እዩ? ሓጢኣት እዩ። ኣፍቅር እንድሕር ተባሂልካ ዘይተፍቅር ኮንካ ሕጂ እውን ጌጋ እዩ ማለት እዩ። ስለዚ ትእዛዝ ይሂቡ። ኣነ ኣፍቂረኩም እየ፣ ንሳትኩም እንታይ ትገብሩ? ትፋቐሩ። That's it። በቃ ኣነ ኣፍቂረኩም እየ፣ ንስኻትኩም ድማ ክትፋቐሩ ኣለኩም። እዚ ትእዛዝ እዩ ኢልዎም። ኣብዛ ቁፅሪ እዚኣ ኣብ ታሕቲ ድማ መሺ 17 ድማ እንታይ ኢልዋ? ንሓድሕድኩም ክትፋቐሩ እዚ እእዝዘኩም ኣለኹ ኢሉ ድማ ደጊምዋ። ንሓድሕድኩም ክትፋቐሩ እዚ እእዝዘኩም ኣለኹ ኢሎም። ደቀ መዛሙርቲ ይፈልጦም እዩ ጎይታ። ብፍቕሪ ጸይርዎም እምበር ክጽወሩ ዝኽእሉ ሰባት ኣይነበሩን። ገሊኦም ቀናኣት ነይሮም፣ ገሊኦም ተዛረብቲ ነይሮም ከም በዓል ጴጥሮስ፣ ገሊኦም ተጠራጠርቲ ነይሮም ከም በዓል ቶማስ፣ ገሊኦም ሰረቕቲ ነይሮም ከም በዓል ይሁዳ። እንድሕር ከድና ኩሎም ብቑዓት ኮይኖም ኣይኮኑን። ግን ጎይታ ከምታ ዘለዋ እንታይ ገይርዎም? ኣፍቂርዎም። ኣንኮንዲሽናል ላቭ ዝበሃል ኣሎ። ከምታ ዘለዋ ንሰብ እንታይ ምግባር? ምፍቃር። ከምታ ዘለዋ። ጥዑያት፣ ጽሩያት፣ ጽፉፋት ኮይኖም ኣይኮኑን። ግን ንሱ ኢሎም ኣነ ኣፍቂረኩም እየ፣ በቃ ከምታ ዘለኹም ኣሲ እንታይ ገይረኩም እየ? ንጴጥሮስ ሰለስተ ሳዕ ከም ዝኽሕዶ እንዳፈለጠ እንታይ ገይርዎ? ኣፍቂርዎ። ይፈልጦም ነይሩ እዩ ልቦም፣ ውሽጦም ይፈልጦም ነይሩ እዩ። ቶማስ ኢዱ ከይረኣኹ ኣይኣምንን እየ፣ ኣእዳወይ ኣጻብዕቱ ከየእተኹ ዝብል ተጠራጣራይ ሰብ ከም ዝነበረ ይፈልጦ እዩ። ኣይፈልጦን መስለኩም? ግን ከምታ ዘለዋ እንታይ ገይርዎ? ኣፍቂርዎ። ስለዚ ኣብ ዓለም ፍሉጥ እዩ፣ ነቲ ዝፈትወካ ምፍታው እንታይ እዩ እዚ? ኣብ ዓለም ዘሎ እዩ። ግን ኣብ ክርስትና ክንመጽእ ከለና ግን እዚ መዐቀኒ ናይ ክርስትና ኣይኮነን። ነቲ ሰብ ከም ዘለዋ ኢኻ ተፍቅሮ፣ ከምታ ዘለዋ ምስቲ ገለ መሊኡ ኢኻ ተፍቅሮ። ነቲ ጽፉፍ፣ ነቲ ጽሩይ ደኣ መን ዘይፍቅሮ? ነቲ ዝድለ ደኣ መን ዘይደልዮ? ግን ናይ ክርስትና ፍቕሪ መምዘኒ እንታይ እዩ? ንሰብ ከም ዘለዎ ምምዛን ጥራይ፣ ምውሳድ ጥራይ እዩ። መመሪጽካ ሓሪኻ ኣይኮነን። ዘዝመስለካ መመሪጽካ ኣይኮነን። ከምቲ ዘለዎ ክተፍቅሮ ክትኽእል ኣለካ። እንታይ ጉድለቱ ብዘየገድስ። እዚ ኢና ሎሚ ክንመሃር። ደቀ መዛሙርቲ ነዚ ነገር እዚ ሕድሪ ኢልዎም። ኣብቲ 13 እውን ከምኡ ኢሎም፣ ኣብ 13:32 ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃኑ ኩሉ ክፈልጥ እዩ። ስለዚ ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃኑ ኩሉ ክፈልጥ እዩ ኢሉ። ኣብ ናይ ሓድሽ ኪዳን ትምህርቲ ክንኣቱ ከለና ብዛዕባ ወደ መዝሙር እንተ ደኣ ንመሃር ኣሊና ኮይንና ወይ ተማሂርና ተኮይንና፣ ወደ መዝሙር ማለት እንታይ ማለት እዩ? ሰዓባይ ማለት እዩ። ማታቴስ ይበሃል ብግሪክ መስለኒ። ዝስዕብ ማለት እዩ። ነቲ መምህሩ ደድሕሪኡ ዝስዕብ። ስለዚ ኣብ ሓድሽ ኪዳን ክንርኢ ከለና ደቂ መዛሙርቲ ናይ ዮሃንስ ከም ዝነበሩ ነንብብ። ቁፅሮም ክንደዮም ኣይንፈልጥን፣ ግን መለለይ ነይርዎም። ናይ ዮሃንስ ደቀ መዛሙርቲ ብፍላይ ንዮሃንስ ዝመስል ህይወት ነይርዎም ማለት እዩ። ንሱ ከዓ እንታይ ነይሩ? ይጾሙን ይጽልዩን ተባሂሉ ተጻሒፉ ኣሎ። ይጾሙን ይጽልዩን ኣብ ሉቃስ 5 ካብ 33 ዘሎ እዩ። ስለዚ ናይ ዮሃንስ ደቀ መዛሙራት ጸለይቲ ብምንባሮም፣ ጾምቲ ብምንባሮም በዚ ንዮሃንስ ዝስዕብዎ ከም ዝነበሩ የርኢ ነይሮም። ክርስቶስ ከኣ እንታይ ኢሉ መፍለጢኡ ኢሉ መለለዩ? ንሓድሕድኩም ፍቕሪ እንተላትኩምስ በዚ ደቀ መዛሙርተይ ምዃንኩም ኩሉ ክፈልጥ ኢሉ። ናይ ክርስቶስ ደቀ መዛሙርቲ ድማ ካብ ናይ ዮሃንስ ፍልይ ከብሎም ዝኽእል ነገር እንተልዩ እንታይ ማለት እዩ? ብፍቕሪ ምሕላም ጥራይ። ኣብ ንሓድሕዶም ዘሎ ፍቕሪ ንክርስቶስ ይገልጾ። እዞም ደቀ መዛሙርቲ ሰዓብቲ ክርስቶስ እዮም ይበሃሉ። ደቀ መዝሙር ማለት ሰዓባይ ካብ በልና፣ ደቀ መዛሙርቲ ድማ ሰዓብቲ ክርስቶስ እዮም። ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን ዝኣዘዝኩኹም ኩሉ እንዳምሃርኩም እንዳኣጥመኩም ደቀ መዛሙርተይ ግበርዎም ኢሉ። እቲ ዓቢ ተልእኾ ዝበሃል ግሬት ኮሚሽን ማቴዎስ 28 ኣብ ፍቕዲ 29፣ 30 ዘሎ እዩ። ስለዚ እቲ ዝዓበየ ትእዛዝ ኪዱ ንኹሎም እንታይ ግበሩ እዩ? ደቀ መዛሙርቲ ግበርዎም፣ ሰዓብቲ ግበርዎም። ስለዚ ንክርስቶስ ዝስዕቡ ሰባት ምፍራይ እዩ። ንስኻ ንርእስኻ ሰዓባይ ኮንካስ ንክርስቶስ ዝስዕቡ ሰባት ድማ ምፍራይ። ንስኻ እንዳሰዓብካ ንክርስቶስ ዝመስሉ ሰባት። ጳውሎስ ከምኡ ኢልና፣ ኣነ ንክርስቶስ እመስል ኣለኹ፣ ንስኻትኩም ድማ እንታይ ግበሩ? ንዓይ ምሰሉ። ስለዚ ንስኻ እንዳመሰልካ ሰባት ካልኦት ድማ ዝመስሉኻ እንዳፍረኻ ኢኻ ትኸይድ ማለት እዩ። ስለዚ ኣብ ግብረ ሃዋርያት ምዕራፍ 11 ገጹ ከም ንሪኦ፣ እቶም ደቀ መዛሙርቲ ናይ ጎይታ ብደቀ መዛሙርቲ እዮም ዝፍለጡ ነይሮም። ኣብ ኣንጾኪያ ትበሃል ዓዲ ምስ መጹ ግን ክርስትያን ዝብል ሽም ተዋሂቦም። ክርስቶሳውያን፣ ንክርስቶስ ዝመስል ህይወት ምስ ረኣዩሎም ሰባት እዮም ሂቦሞም፣ ንሳቶም ኣይኮኑን። ሽም መሪጾም ኣይኮኑን ሒዞሞ። ግን እቶም ዝረኣይዎም እዚኦም ክርስቶሳውያን እዮም ኢሎሞም፣ ክርስትያናት እዮም ኢሎሞም። ስለዚ እቲ ክርስትና ዓለም ዝሃበቶም እያ። መገዶም፣ ኣካይዶም፣ ህይወቶም፣ ፍቕሮም፣ ናብሮም ምስ ረኣዩ ወደ መዝሙር ዝብል ሽም ተቐይሩ እንታይ ኮይኑ? ክርስትያን ናብ ዝብል ተቐይሩ ማለት እዩ። ስለዚ ሓደ ሰብ ሓድሽ ልደት ምስ ወሰደ፣ ንጎይታ ዝተቐበለ ሰብ ናይ ክርስቶስ ህይወት እዩ ዘርኢ። ንክርስቶስ እቲ ብመልክዕ ኣምላኽ ዝተፈጥረ ሓድሽ ሰብ ዝለበሰ ሰብ እዩ ዝኸውን። ስለዚ ሰብ ንኣይ ክርእየኒ ከሎ ሳምሶን ኣይኮነን ዝፈልጠኒ። እቶም ዘይፈልጡኒ ኩሎም ብሽመይ ከይኮነ ዝፈልጡኒ እንታይ እዮም ክፈልጥዎ ዘለዎም? ክርስትያን ምዃነ እዮም፣ ኣማኒ ምዃነ እዮም፣ ህይወተይ ክርእይዎ ዘለዎም። ስለዚ ኣነ እቲ ሒዘዮ ዝኸይድ ሽም ናተይ ሽም ኣይኮነን። ናይ ክርስቶስ ሽም እዩ፣ ናይቲ ዝኸበረ ሽም እዩ። ናተይ ክዛረብ ከለኹ ናትኩም ማለት እየ። ኩላትና ኣመንቲ ኮይንና ብጎይታ ክንማለስ ምስ እንጅምር፣ ሰባት ካብታ ሽዓ ጀሚሮም ዝፈለጡና መዓልቲ፣ እገለ እኮ መንፈስ ኮይኑ ንበሎ፣ ዋላ ገለ ኮይኑ ንበሎ ኢሎም ዝብልዎ መዓልቲ ጀሚሩ፣ እንታይ እዮም ዝህቡና? ታግ ይገብሩልና። ታግ ትፈልጡ ኢኹም ሓቀይ? ክርስትያን ዝብል ታግ እዮም ዝገብሩልና። ሽዑ እቲ ንገብሮ ዝኾነ ይኹን ካራክተር ንመን እዩ ዝገልጽ ማለት እዩ? ንመን እዩ ዝገልጽ? ንክርስቶስ እዩ ዝገልጽ። እንተ ደኣ ገለ ሓሶት ሰሚዖምልና፣ እዋይ እዞም ክርስትያናት ንመን ይብሉ? ንኣይ ኣነ ዝሓሰኾስ ንመን ይብሉ ሽዑ? እዞም ክርስትያናት ዝበሃሉ፣ እዞም ኣመንቲ ዝበሃሉ ክበሃል ይጅምር። ስለምንታይ? ንመን ወኪልካ ኣለኻ ማለት እዩ? ንክርስቶስ ወኪልካ ደው ኢልካ ስለ ዘለኻ ጥራይ እዩ። ንየሱስ ወኪልና ንመላለስ ምህላውና፣ የሱስ ከም ዝለበስናዮ ሰባት ክርእይዎ ስለ ዝጀመሩ ጥራይ እዩ። ስለዚ ዓብዪ ሓላፍነት እዩ ማለት እዩ። ሓደ ሰብ ኣነ ክርስትያን እየ ኢሉ ክስራዕ ከሎ፣ ኣብቲ መስርዕ ክኣቱ ከሎ ሪስፖንሲቢሊቲ ኣለዎ። ትፈልጡ ዲኹም? ኣብዚ ዘለናዮ ዓዲ፣ ይቕሬታ ግበሩለይ፣ ካብ ጻር እዚኣ ከቢዳትኒ፣ ሃሩር ገይራትለይ። ሮያል ፋሚሊ ዝበሃሉ ኣለውና። ብዝኸድዎ ቦታ ኩሉ እንታይ ዝኾኑ? መጺኦም ተባሂሉ ሰብ ዝሰግደሎም፣ ሰብ ዝንብርከኸሎም፣ ክርእይዎም ዝስርዑ፣ እገለ ሓሊፉ ተተባሂሉ ኩሎም ግልብጥ ኢሎም ዝወፅሉ ማለት እዩ። እዞም ሮያል ፋሚሊ ከማይን ከማኻትኩም ነፃ ሰባት ከይመስለኩም፣ ፍሪዶም ዘይብሎም እሱራት ሰባት እዮም። ትፈልጡ ኢኹም ኣብ መንጎኦም ዝኾነ ታሪኽ። እቲ ሓንቲ ሰበይቲ ካብኣቶም ውፅእ ኢላ ዘይሮያል ዝኾነ ህይወት ክትኸይድ ምስ ጀመረት እንታይ ገይሮምዋ? ደሃያ ኣጥፊኦምዋ። ምክንያቱ እቲ ዝገበረቶ ምስቲ ናታቶም ናይ ፋሚሊ ካራክተር ዝኸይድ ኣይኮነን። ከም ቃሕ ዝበላ ክትዕንድር ትኽእል እያ ኣብኡ እዚኣ እያ። ግን ኣብኡ ምስ ኣተኻ ግን ኣቲኻ ኢኻ። እቶም ደቆም ንፈልጦም ንኣሽቱ መንእሰያት ኣለዉ፣ ሽሞም ክፅዋዕ ኣድላይ ኣይኮነን፣ ትፈልጦም ኢኹም። ኣብ ሓንቲ ቦታ ተተራእዮም ገለ ከምዚኣ ክብሉ ይሰኣሉ። ኣብ ከምዚኣ ቦታ ከይተሰኣላ ኢሎም መዓት ነቐፌታታት። ምክንያቱም ነፃ ኣይኮነን እቲ ሰብ እቲ ከምኡ ክገብር። ዝተሰከሞ ሓላፍነት ኣለዎ። ካብ ፋሚሊ ዝመፀ ናይ ሮያል ፋሚሊ ታሪክ ኣለዎ። ስለዚ ከም ዝኾነ መንእሰይ ፈኾስኮስ ክብል ኣይክእልን እዩ። ከም ዝኾነ መንእሰይ ኣክት ክገብር ኣይክእልን እዩ። ኩሉ ሳዕ ኩርዕ ምስ በለ፣ ኩሉ ሳዕ ፍንክኽ ምስ በለ፣ ኩሉ ሳዕ ምስ ተኸፈሰ፣ ኩሉ ሳዕ እንታይ ምስ ኮነ ሪያሊቲ ሓልዩ ክኸይድ ኣለዎ። ከምዚ ከማይ ከማኻትኩም ክንደይ ይሓርፍ ይኸውን መስለኩም ኣብዚ መፂ ኮፍ ክብል? ግን ከምኡ ዓይነት ዕድል የብሉን። ብዝኸዳ ፓርፓራት ዝበሃሉ ኣለዉ፣ ብሞተር ሳይክል ዝፀንሕዎም፣ ኣበይ ይኣትዉ ኣለዉ፣ ኣበይ ይወፅኡ ኣለዉ ይፈልጥዎም። ሽዑ መሕለፊ የብሎምን መሳኺን። ትሪእዎ ኣለኹም፣ እቲ ናይ ምድሪ ንግስነት ከማን ሰባት ክንደይናይ ከም ዝጥንቀቕሉ፣ ክንደይናይ ኣኽቢሮም ከም ዝሕልውዎ። ኣብ ዓይኒ ሰባት ኢና ዘለና ኣሕዋተይ። ይረዳእና ኣይረዳእና፣ ዓለም ፈጢጣ እንታይ ትገብረና እያ? ትርእየና እያ። ኣብ ስራሕና ድዩ? ኣብ ጎረባበትና ድዩ? ኣብ መገድና ድዩ? ብዛዕባ ካር ፓርክ ክትበኣስ ተሪኣትካ ዓለም እንታይ ትገብር? እዋይ፣ እ? እዚስ ኣማን ተባሂሉስ ብዛዕባ ካር ፓርክ ይበኣስ ኣሎ? ኣብ ገለ ሹቕ እንተ ደኣ ሪጋ ጥሕስ ኣቢልካ፣ እንተ ደኣ ገሊኦም ሪኦምኻ፣ እንታይ ብሉኻ? እዋይ፣ እዚኦም ስሱዓት። ኣብ ዝኾነት ቦታ እንታይ ኢና ማለት እዩ? ኣብ ተኣሽሙ ኢና፣ ኣብ ካሜራ ኢና፣ ኣብ ፎካስ ኢና። ስለዚ ኣካይዳኹም ኣጸብቑ ዝበለ ጴጥሮስ ሓውና ብኸምኡ እዩ። እ? እንታይ ኢሉ? ነቲ ጽቡቕ ሰናይ ኣካይዳኹም ሪኦም ነቲ ኣብ ሰማይ ዘሎ ኣቦኹም መታን ከመስግንዎስ ኣብ መንጎ ኣህዛብ እንታይ ግበሩ ኢሉ? ኣካይዳኹም ኣጸብቑ። ኣብ መንጎ ቸርች ኣይኮነን ኢሉ። ኣብ መንጎ ቸርች ኣካይዳና እንታይ እዩ? ፐርፌክት፣ ፐርፌክቶ። ኣበይ ደኣ እዩ ትጽየቕ? እ? ኣብ ግዳም እዩ። እ? ሰረቓ ምስ ረኣኻ ምስ ሓበርካ ይብል ቃል ኣምላኽ። ሓማይ ምስ ረኣኻ ምስ ርኡ ትሓብር፣ ገለ ዘረኻ ምስ ትሓብር። ኣብኡ እዩ እምበር ኣብዚ ደኣ ኩላትና ርዳእኒ እንታይ ዓይነት ህይወት ከም ዘለና። ስለዚ ዝያዳ ሕጂ ናብቲ ዘገድሰና ርእስቲ ክንመጽእ፣ መለለይና እምበኣር ፍቕሪ እዩ። ወደ መዝሙር ጎይታ እየ ዝብል ሰብ እንታይ ክኾን ኣሎ ብባህሪኡ? ናይ ፍቕሪ ሰብ ክኸውን ክኽእል ኣለዎ። ትእዛዝ እዩ። ልመና ኣይኮነ፣ በጃኹም ኣይኮነ። እንተ ደኣ ሽመይ ትጸውር ኮንካ፣ ከምቲ ኣነ ዘፍቀርኩኻ፣ ንስኻ ኸኣ እንታይ ግበር? ኣፍቅር። ንጴጥሮስ ሰለስተ ሳዕ ከምኡ ኢሉ ኣብቲ መወዳእታ፣ "ተፍቅረኒ ዶ? ተፍቅረኒ ዶ? ተፍቅረኒ ዶ?" ግን እቲ ዝሃቦ መግለጺ እንታይ እዩ? እ? እወ ኣፍቅረካ ክብሎ ከሎ እንታይ እዩ ዝበ ነይሩ እሱ ግን ጎይታ? "ኣባጊዐይ ኣብልዕ፣ ዕያውተይ ሓሉ።" ናብ መን እዩ ዘመልክቶ ነይሩ? ናብቲ ብጎኒ ምስኡ ዘሎ ኣገልግሎታት። ብዙሕ ግዜ እንጋገዮ ኣሎ። ኣብቲ ትእዛዝ፣ እቲ ናይ መጀመርያ ትእዛዝ እንታይ እዩ? እቲ ዝዓበየ ትእዛዝ ኢሉ ምስ ተሓተ ጎይታ እንታይ ኢሉ? እ? ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ነፍስኻ፣ ብኩሉ ሓይልኻ እንታይ ግበሮ? ኣፍቅሮ። ንብጻይካ ኸኣ ከም ነፍስኻ ኣፍቅሮ። ስለዚ እዚአን ክልቲአን ንኩሉ ሕጊ፣ ንኩሉ ትእዛዝ እንታይ ገብሮ ኢለን? ኣብዚአን ተጸሚሩ ኢልዎ። ኣብ ብጻይካ ኣፍቅርን ኣብ ንእግዚኣብሔር ኣምላኽካ ኣፍቅርን። ኣባና ግን ሓደ ጌጋ ኣሎ። ዝረአ ዝስማዕ ሰባት እንግደሰሉ ነቲ እግዚኣብሔር ዘለና ፍቕሪ ጥራይ እዩ። ንእግዚኣብሔር ከመይ ዓይነት ጽምኣት ከም ዘለና፣ ንእግዚኣብሔር ከመይ ዓይነት ድሌት ከም ዘለና፣ ምስ እግዚኣብሔር እንታይ ዓይነት ሕብረት ከም ዘሎና፣ ማዕረ እግዚኣብሔር ክንደይ ከም ንጽሊ፣ ንዝምር፣ ንኡ ኣዝዩ የገድሰና እዩ። ጽቡቕ እዩ። ማዕረ ማዕረ ግን እንታይ እዩ ዘድሊ ኣሎ? እ? ምስ ብጻይካ ድማ ኢሉ። ምስቲ ምሳኻ ምስ ጎንኻ ዘሎ መገላግልትኻ ድዩ? መዋስብትኻ ድዩ? እንታይ እዩ ብዘየገድስ መናብርትኻ፣ መሳርሕትኻ፣ ጎረቤትካ? ምስኡ ዘለካ ድማ እንተ ደኣ ዘይተዓርዩ ንእግዚኣብሔር ጥራይ ይፍቅሮ እየ ብምባልካ እንታይ እዩ ማለት ኢልዎ? እ? ዋ፣ ኢሉ ኣብ ቀዳማይ ዮሃንስ ምዕራፍ 4፣ ነቲ ዝረኣኻዮ ሓውካ ከይፈተኻስ፣ ነቲ ዘይረእኻዮ ኣምላኽ ደኣ ከመይ ኢለ ከፍቅሮ ትብል ኣለኻ? እንታይ ኢኻ ንስኻ ኢሉ። እንታይ ኢኻ ኢልካ? ሓሳዊ ኢኻ ኢሉ። ዋ፣ ነቲ ዝረአ ብርእዮ እንዳረእኻዮ ዘየፍቀርካዮስ፣ ነቲ ዘይረእኻዮ ኣብ ሰማይ ዘሎ ኣቦ ደኣ እሞ ከመይ ጌርካ ተፍቅሮ? ስለዚ እቲ መምዘኒ ኣየናይ ማለት እዩ? እቲ ንእግዚኣብሔር ዘለና ፍቕሪ መምዘኒ ኣየናይ ክኾን ዘሎ ማለት እዩ? እቲ ኣብ ንሓድሕድና ዘሎ ፍቕሪ እዩ ማለት እዩ። ስለዚ ጎይታ፣ ጎይታ፣ ጎይታ የተበለ ሓደ ሰብ እቲ ምስ ብጻዩ ዘለዎ ነገር ግን እንተ ደኣ ከምቲ ግቡእ ዘይኮይኑ ግን እዚ ሰብ እዚ ንርእሱ ይጥብር ኣሎ። ንእግዚኣብሔር ኣይፈልጦን፣ ይሕሱ ኣሎ። ንእግዚኣብሔር ኣይፈልጦን እዩ፣ ይሕሱ ኣሎ ኢሉ። ስለዚ ጎይታ ኣርኣያ ሓዲግልና እዩ ከይዱ። እቲ ኣርኣያ ድማ እንታይ ኢሉ? ኣነ ኣፍቂረኩም እየ፣ ንስኻትኩም ድማ ኣፍቅሩ። እቲ ናይ ጎይታ ፍቕሪ መግለጺ የብሉን። ምክንያቱ ፍቕሩ ምንታይ ገሊጽዎ? ኣብ መስቀል ያርእየና። እቲ ኣብ መስቀል ዝተሰቕለሉ ምኽንያት ፍቕሪ ናይ ደቂ ሰባት ናተይ ናትኩምን እዩ። ስለዚ ክሳዕ እቲ ናይ መወዳእታ ፍቕሪ ከኽፍሎ ዝኽእል ዋጋ እዩ ኸይዱ። ፍጹም ፍቕሪ፣ ሙሉእ ፍቕሪ፣ ጎደሎ ፍቕሪ፣ ገለ ክህሉ ክእል እዩ። ንፍቕሪ ክገልጽ ከሎ እንታይ ኢሉ ሲ? ፍቕሪ ማለት ህይወትካ በጃ ምሃብ ማለት እዩ። ፍቕሪ ክንዛረብ ከለና በቲ ዝለዓለ ደረጃ ማለት እዩ። ንህይወትካ በጃ ኣሕሊፍካ ምሃብ ክሳዕ ሞት ማለት እዩ። ስለዚ እዚ እቲ ሓቀኛ ፍቕሪ ኢሉ። ኣብታ ዮሃንስ ዘንበብናዮ እንታይ ኢሉ? ሰብሲ ምእንቲ ዓርኩ፣ ምእንቲ ዓርክቱ በጃ ክህብ ካብዚ ዝዓቢ ፍቕሪ የለን። እወ፣ ሰብ ንርኢ ኢና፣ ኣይሰኣን ምኸውን ኢሉ እኳ እዩ። ነፍሲ በጃ ዝህብ ስለቶም ዝፈትዎም ኢሉ ኣይሰኣንን ኢሉ። እቲ ዝዓበየ ፍቕሪ ንሪኦ፣ ሰብ ክሳዕ መወዳእታ፣ ክሳዕ ሞት ዋጋ እንተ ደኣ ከፊሉ፣ እዚ ሰብ እዚ ናይ ብሓቂ ፍቕሪ ነይርዎ ክንብል ንኽእል ኢና። ኣብ ገለገለ ሲኔማታት ንርኢ ኢና፣ እታ ጥይት ምስ ተተኮሰት ከይዶም ቁልብ በብሉሉ፣ ኣብ ክንድኡ ከይዶም ሞቱ። ሽዑ እንታይ ንርዳእና? እቲ ሰብ ዋጋ ከም ዝኸፈለ፣ ወይ ከዓ እቲ ዝፈትዎ ሰብ ወይ እታ ትፈትዋ ሰብ ምስ ተታሕዘ፣ ነቶም ዝፈትዎም ሰባት ሽጉጥ ምስ ገበሩሎም፣ ኣንብራ እታ ጥይት እታ ሽጉጥ ምስ ተባሃሉ ከንብርዋ ከለዉ፣ ህይወቶም ሓደጋ ክህቡ ከለዉ፣ ብፊልም እንሪኦ ናይ ፍቕሪ መግለጺ እዩ። ዓለም ክትገልጾ ትፍትን እያ ማለት እዩ። ሰባት ማዕረ ክንደይ ነቶም ዝፈትዎም ዋጋ ከም ዝኸፍሉ። ስለዚ ኣብ ዓለም ልሙድ እዩ ከምኡ ማለት እዩ። ነቶም ዝፈትውኻ ምሟት፣ ነቶም ዘፍቅሩኻ፣ ነቶም ተፍቅሮም ምሟት ኣሎ። ኣብ ክንደይ ደኣ ክኸውን እምበር፣ ብዙሓት ንሰምዕ ኢና። ስለ ወለዶም ዝሞቱ ክህሉ ይኽእሉ እዮም፣ ስለ ደቆም ዝሞቱ ክህሉ ይኽእሉ እዮም፣ ስለ ሃገሮም ዝሞቱ ክህሉ ይኽእሉ እዮም። እዚ ፍቕሪ እዚ ኣሎ። ዓቢ ፍቕሪ እዩ። ዋጋ ናይ ህይወቶም ማዕረ ክሳዕ ዝኸፍሉ ዘኽይድ ፍቕሪ ማለት እዩ። እምበኣር ፍቕሪ ክበሃል ከሎ ክሳዕ ሞት ህይወትካ ኣሕሊፍካ በጃ ምሃብ ማለት እዩ። ስለዚ ዮሃንስ ኢሉ፣ ሰብ ንህይወቱ ኣብ ክንዲ ዓርኩ በጃ ክሓልፍ ካብ ዝዓቢ ፍቕሪ የለን ኢሉ። ኣብ ኤፌሶን 5:2 ድማ፣ ምስ ሰዓተይ ክኸይድ፣ ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃ ዘሕለፈ፣ ከምኡ ብፍቕሪ ተመላለሱ ኢሉ። ኤፌሶን 5:2። ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ ኢሉ። ነፍሱ እንታይ ዝገበረ? መባእን መስዋእትን ገይሩ በጃ ዘሕለፈ። ስለዚ ክርስቶስ ከፍቅረና ከሎ ብኸምኡ ብጥራይ ኣይኮነን ኣፍቂርና፣ ቃላት ኣውፂኡ ኣይኮነን ኣፍቂርና፣ ኣፍቂረኩም ኣለኹ ኣይኮነን ኢልና። ነፍሱ ንመስዋእቲ እንታይ ገይሩ? መባእ ገይሩ ኣቕሪብዎ። መከራ ኩሉ ናብኡ ወረደ ኢሉ፣ ሓጢኣት በደኛታት ጾረ። ንሕና ኸዓ ብስምብራቱ እንታይ ጌርና ኢሉ? ንሕና ክንሓዊ ከለና ንሱ ግን እንታይ ገይሩ? ሓሊፉ ዋጋ ሂቡ፣ በጃ ኮይኑ። እቲ መቕጻዕቲ ኩሉ ተቐቢልዎ። ስለዚ በጃ ምሕላፍ እዩ ማለት እዩ ፍቕሪ። ስለዚ እዚ እቲ ሓቅነት፣ እቲ ኣብነታዊ ፍቕሪ ጎይታ ሂቡና እዩ። ሕጂ ዓለማዊ ፍቕሪ እዚ ኢልና ኣይኮና ንዛረብ፣ እንስዕቦ ነገር ተሊና ነቲ ክርስቶስ ኣርኣያ ኮይንዎ ዝሓለፈ ፍቕሪ እዩ። ስለዚ ብዛዕባ ፍቕሪ ክንሓስብ ከለና ኣብ ንሓድሕድና ከምዚ ቀሊል ፎኪስ ጌርና ኣይንረኣዮ። ክርስቶስ መይቱ ኣፍቂርና፣ ንሕና ከዓ ክሳዕ ሞት ንኣሕዋትና ክነፍቅሮም ከም ዘለና እዩ ቃል ኣምላኽ ዝምህረና። ስለዚ እቲ ኣብ ንሓድሕድና ዘሎ ነገር ሲ ከም ተራ ነገር ዝረኣይ ኣይኮነን ማለት እዩ። እቲ ኣብ መንጎና ዘሎ ፍቕሪ ኣዚና ክንጥንቀቐሉ፣ ኣዚና ክንሕልዎ ዝግባኣና እዩ። ሪኢኹም ኣለኹም ኣብ ገለገለ ናይ ትምህርቲ መዕፀዊ ወይ ኣብ ገለ ግብዣታት ሓሓሊፉ እውን ከምዚ ኣውቲንግ ክንከይድ ከለና ንገብሮ እዩ። ማንካ እንቋቑሖ ማንካ ጌርካ ምጉያይ ትዝክርዋ ዲኹም? እንቋቑሖ ኣብ ማንካ ጌርካ ምጉያይ ዝዝክር የለን? እስከ ትዝክርዎ። በቃ ንሕና ጥራይ ኢና። ኦኬ፣ ደሓን። እንቋቑሖ እሞ ኣብ ማንካ ግበርዋ። እ? ሒዝካዮ ትጎይ። ከም ቃሕ ዝበለካ ዶ ትጎይ? ከመይ ኢልካ ኢኻ ትጎይ? ከምዚኣ ክትብል ኣይኮነን ድዩ? ንምንታይ ከምኡ ትጎይ? እታ እንቋቑሖ ካብታ ማንካ እንድሕር ተዓልያ እንታይ እያ ትኾን? ትስበር። ንሽዑ ንስኻ ጎዲልካ ማለት እዩ። ከምኡ ክንጥንቀቐሉ ዝግባኣና እቲ ፍቕሪ ማለት እዩ። ከም ኣብታ እንቋቑሖ ዘላ ማንካ፣ እቲ ኣብ ንሓድሕድና ዘሎ ድማ ብዘየገድስ ኢልካ ትሓልፎ ነገር ኣይኮነን ማለት እዩ። ልክዕ እታ ማንካ እንቋቑሖ ንጥንቀቐላ ዓይነት ምጥንቃቕ ወይ ከዓ ኢልዎ ጴጥሮስ ድማ እንታይ ኢሉ? ከምቲ ኣብ ጸልማት ዘብርህ ጥዋፍ ኢሉ። ኣብ ጸልማት ዘብርህ ጥዋፍ። ብኡ ዝሓለፍና ዶ ኣለና ኮይና? ገለና? ኣብ ጸልማት ኮንካ እንተ ደኣ ሓንቲ ጥዋፍ ኣልያትካ ኮይና እንታይ ኢኻ ትገብር? ንኸይትጠፍእ እንታይ ኢኻ ትገብራ? ኣዚኻ ኢኻ ትጥንቀቕ። ምክንያቱም እታ ጥዋፍ ተጠፊኣ ኣብዚ ጸልማት ክትኣቱ ኢኻ። እምበኣር ጥንቃቐ ዘድልዮ ነገር እዩ ማለት እዩ። እቲ ክርስቶስ ኣርእና ዝኸደ ፍቕሪ ክሓተና እዩ ማለት እዩ። ከምቲ ኣነ ዘፍቀርኩኹም ንሓድሕድኩም እንታይ ግበሩ? ተፋቐሩ። ስለዚ ጎይታ፣ ጎይታ፣ ጎይታ ክንብል ጽቡቕ እዩ። ሓወይ፣ ሓወይ፣ ሓወይ ድማ ክንብል ኣለና። ሓወይ፣ ሓወይ፣ ሓወይ ተሪፉ ጎይታ፣ ጎይታ ተኾይኑ ሙሉእ ኣይኮነን። ጎይታ፣ ጎይታ ኮይኑ ድማ ሓወይ፣ ሓወይ ተተሪፉ ሙሉእ ኣይኮነን። ፈሪሳውያን ኣብ ቅድሚ ሰብ ብጣዕሚ ቅዱሳት ነይሮም። ዝጥንቀቑ ነይሮም ኣይኮን ድዩ? ሰባት ክሪኦም ከለዉ ጻድቃን ከመሲሎም ጥራይ እዮም ዝረኣዩ ነይሮም። ኣብ ቅድሚ ሰብ ዝነበሮም ግርማን ሞገስን መዘና የብሉን። ኣብ ቅድሚ ጎይታ ከመይ ጸኒሖም? እ? ከትሪ ዝመልኡ፣ እ? ውሽጦም ብኸትሪ ዝተመልአ፣ ብባእሲ ዝተመልአ፣ ብገለገለ ዝተመልአ ልቑሉቓት መቓብር ኢሎም። ስለዚ ኣብቲ ናይ ዓለማዊ መድረኽ ጽቡቕ ነይሮም፣ ኣበይ ግን ስሒቶም? ኣብቲ ናይ እግዚኣብሔር መድረኽ ግን ንእግዚኣብሔር ዘለዎ ፍቕሪ የለን። እምበኣር ብኹሉ ኢና ሚዛንና ክንሕሉ ዘለና ከም ኣመንቲ። ኣስኣሰር ጎይታ ምስዓብና ሰናይ እዩ። እቲ ንጎይታ ባህ ዘብሎ ነገር ብኹሉ ሓይልና፣ ብኹሉ ነፍስና ምኻድና ጽቡቕ እዩ። ኣገዳሲ ክኾን ዝኽእል ግን መወዳእታ ኣብቲ ምስ ኣሕዋትና ዘለና ፍቕሪ እዩ። ኣብ ማህለይ ከምዚ ኢሉ ምዕራፍ 8 ካብ 6 ክሳዕ 7፣ ቅድሚያ ግን ሮሜ 3:24 እንታይ ኢሉ? ኩላትና ሓጢና ምስ በለ፣ በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ይጸድቁ ኢሉ። በቲ ብኢየሱስ ዝርከብ በጃ ምሕላፍ። ስለዚ ኢየሱስ ክርስቶስ በጃ ኣሕሊፉ ህይወቱ እዩ ንኣና ናብ ህይወት ኣምጺና። እታ ናይ ማህለይ እንታይ ኢሉ? ፍቕሪ ከም ሞት ሓያል እያ ኢሉ። ፍቕሪስ ከም እንታይ ኢሉ? ከም ሞት ሓያል እያ ኢሉ። ብጣዕሚ ብርቱዕ ምስጢር ዘለዎ ፍቕሪ እዩ። ንሕና ኣብዚ ናይ ትግርኛና ሕጽር ዝበለ እቲ ቃላት ፍቕሪ ክበሃል ከሎ ኩሉ ሓደ ዓይነት ፍቕሪ ኢና ጌርና ንሪኦ። I hope መብዛሕትኩም ትፈልጡ ኢኹም፣ ግን ኣብ ሰለስተ መቒሎም ከም ዝሪእዎ እቶም ግሪኻውያን ኣጋፔ፣ ፊልያን ኢሮስን ኢሎም ኣብ ሰለስተ እዮም ዝመቕልዎ። ስለዚ ንኩሉ ፍቕሪ ብሓደ ዓይነት ኣይሪእዎን እዮም። መማህራንና ነይሮም፣ "Love is blind, if love is blind, God is blind" ይብሉና ነይሮም። ፍቕሪ ዕውር እዩ። እንድሕር ፍቕሪ ዕውር ኮይኑ ድማ ኣምላኽ ዕውር እዩ ይብልና። ምክንያቱም እዚ ካልኩሌሽን እዚ ናይ ምንታይ እዩ ማለት እዩ? ነቲ ሓደ ዓይነት ፍቕሪ ዝብል ሰብ ዝወሰድዎ ጥራይ እዩ። ኣብኡ እዮም ተጋግዮም። ግን ፍቕሪ ኣብ ሰለስተ ቦታ መቒሎም እዮም ዝርእይዎ እቶም ናይ መጽሓፍ ቅዱስ ሰባት። ኣጋፔ ዝበሃል ኣሎ፣ ፊልያ ዝበሃል ኣሎ፣ ኢሮስ ዝበሃል ኣሎ። ሕጂ እቲ ንሕና ንዛረቦ ዘለና እቲ ኣጋፔ ዝብል ፍቕሪ፣ እቲ ናይ እግዚኣብሔር ፍቕሪ ኢና እያ። ስለዚ እግዚኣብሔር ከምቲ ናቱ ፍቕሪ ክህልወና እዩ ዝደሊ። ደቀ መዛሙርቲ ናቱ ምዃንና ብፍቕርና ሰባት ክፈልጡ ይደሊ። ንኣና ምስ ረኣዩና ንእግዚኣብሔር ይርእይዎ። ምክንያቱም ንሰብ ዘይከኣል እዩ። ምስ ሓደ ሓው ኣብ ሓደ ቦታ ከይድና ነርና ምስ ፓስተር ንዕልል ነርና ሲ ብዛዕባ ኣብ ቻይና ዘለዉ ኣሕዋት እዩ ዝዛረብ ነይሩ። እዞም ሰባት እዚኣቶም ሲ ይገርመኒ ኢሉ። ነቶም ዝቕጥቅጥዎም ሲ የፍቅርዎም፣ ነቶም ዘሳቕይዎም ሲ የፍቅርዎም። ሕጂ ኢሉ ብዙሓት ሲ ከይተረድኦም ሲ ንክርስቶስ መን ምዃኑ ከይፈለጥዎስ እዚ ዝኸድሉ ዘሎ መገዲ ትኽክል እዩ ክንከዶ ኣለና ኢሎም ኣትዉ። ወላ ሓንቲ ከይፈልጡ እኳ እዩ። ዋ፣ እዚ ኩሉ ቀጢጥናዮም፣ እዚ ኩሉ ከምዚ ጌርናዮም፣ ኣሳቒናዮም ሲ ገና ይፈትዉና፣ ምሕረት ይገብሩልና፣ ንኣና የፍቅሩና። እዚ ናይዚኦም ነገር ስቕ ኢልካ ብቐሊል ክረአ የብሉን እንዳበሉ ሲ ምንም ነገር ከይሰምዑ ከለውስ ናብ ክርስትና ኣትዉ እሞ ከምኦም ምህረሙ ከይፈለጡ ከለዉ ገለ ፍቕሪ ሓያል እዩ ኢልዎ። ሓይሊ ኣለዎ። ብስጋ ክረኣይ ከሎ ቀሊል ኣይኮነን። ብመንፈስ ግን ይከኣል እዩ። ስለዚ እቲ ኣብ ክርስትና ንሪኦ ፍቕሪ ተራ ፍቕሪ ኣይኮነን። ጎይታና የሱስ ክርስቶስ እንታይ ኢሉ? ከም ሰብኩም ክትፋቐሩ፣ ከም ሰብኩም ክትፋተዉ ኣይኮነን ኢልና። ጸላኢኻ ጽላእ፣ ብጻይካ ፍቶ፣ ጸላኢኻ ጽላእ ከም ተባለ ትፈልጡ ኢኹም ኢሎም ኣብ ወንጌል ዮሃንስ። ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ፣ ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑስ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣን ድማ ዝናም የዝንም እዩ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ዝሰጉኹምን ጸልዩ። ነቶም ዝፈትዉኹም እንተፈተኹም እንታይ ዓስቢ ኣለኩም? ተገውትስ ከምኡ ዶ ይገብሩ ኣይኮኑን? ንኣሕዋትኩም ጥራይ ብጽቡቕ እንተተቐበልኩምዎ እንታይ ሓለፋ ገበርኩም? ኣህዛብሲ ከምኡ ይገብሩ ዶ የለውን? እምበኣርሲ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማን ኩኑ ኢሉ። ስለዚ እቲ ናይ ክርስትና ፍቕሪ ከምቲ ኣብ ዓለም ዘሎ ኣይኮነን። ከምቲ ንኣሕዋቶም ነቶም ዝገብሩሎም ጽቡቕ ዝገብሩ ኣይኮነን። ንጸላእትኹም ኣፍቅሩ እዩ ዝብል። ስለዚ እቲ ናይ ክርስትና ፍቕሪ ፍልይ ዘብሎ እንታይ ማለት እዩ? ማዕረ ንጸላኢኻ ምፍቃር፣ እንተጠመየ ምብላዕ፣ እንተጸመ ምስታይ፣ ሓለፋ ዝኸይድ ፍቕሪ እዩ ማለት እዩ። ስለዚ እቶም ናይ ቻይና ዓንተወይ ዝበልናዮም ነዚ ምስ ረኣዩ ይስንብዱ። ኣብ ካልእ መጽሓፍቲ ኣይረኽቦን እዮም ከምኡ ዝብል ነገር። ኣብ ካልእ ናይ ሃይማኖት ትምህርትታት የለን። ገለገለ ሃይማኖታት ንፈልጥ ኢና፣ ካራ በዚ ሒዞም እዮም ዝዞሩ። ገለገለ ሃይማኖት ርኢና ሰይፊ እዮም ዝሕዙ። ኣብ ክርስትና ግን ከምኡ ዝበሃል የለን። ጸላኢኻ እንታይ ግበር እዩ ዝብል? ኣፍቅር። ስለዚ ንጸላኢኻ ክትሃረም ኢልካ ትሕዞ መሳርሒ የለን፣ ኣጽዋር የለን። ንጸላኢኻስ ክተፍቅሮ ኢልካ ኢኻ ኢድካ ትዝርግሕ። እቲ ኣጽዋር ንሱ እዩ። እምበኣር ሓለፋ እዩ። ስለዚ ኣብ ንሓድሕድና ጥራይ ዘይኮነስ ነቶም ጸላእትና ከማን ክንየው ክንከይድ ከም ዘለና እዩ ዝምህረና ማለት እዩ። ሓለፋ ዝኾነ ፍቕሪ እዩ። ግናኸ ንሕና ሓጥኣን ከሎና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ እዩ። ንሕና ገና ሓጥኣን ከሎናስ ክርስቶስ እንታይ ገይሩ? ኣብ ጻድቃን ስለ ዝኾንና ኣይኮነን መይቱልና። ሓጥኣን ከሎና፣ ጸላእቱ ከሎና ክርስቶስ ኣብ ክንዳና መይቱ እዩ እሞ እታ ፍቕሩ ንኣናስ በዚ የርኢ ኣሎ እዩ። ጸላኢኻ ምፍቃር ማለት እንታይ ምዃኑ። ስለዚ እዩ ዕዳ ዝህበና ዘሎ ጎይታ። ኣነ ኣፍቂረኩም እየ ኣፍቅሩ ክብለና ከሎ፣ እታ ኣነ ዝገበርክዎ ንስኻትኩም ድማ ግበርዎ እዩ። እናሓድሕድካ እንዳተናኸስካ፣ እንዳተባኣስካ፣ እንዳተባላዕካ ጎይታይ ጎይታይ ምባል ኣብዚ እቶ ዝበሃል ኣይኮነን። ክርስትና ክበሃል ከሎ ቀጥ ዝበለ ትምህርቲ እዩ። ቀጥ ዝበለ መገዲ እዩ። ንክርስቶስ እንዳመሰልካ ምኻድ እዩ። ምስ መገላግልትኻ ዲኻ፣ ምስ መማልስትኻ ዲኻ፣ ምስ መዋስብትኻ ዲኻ፣ ምስ ኩሉ እንታይ ምግባር ምኽኣል እዩ? ብክርስቶሳዊ ፍቕሪ እንዳረኣኻ ምኻድ እዩ። ጸጽቡቕ ዝገበሩልካ እንዳረኣኻ ፈፈሊኻ ምስዓም ኣይኮነን። ፊትያ ይሆናል ሰላምታ እንዴት ይታዘበን ያ ጌታ ኢሉ። ቤተ ክርስቲያን ባህሏ ጌታን ማሳየት ነው በምስሏ። መልኳ ተለውጦ ባህሏ ወንጌል ልስበክ ብትል ማን ይስማ ኢሉ። ፊትያ ይሆናል ሰላምታ። እ? መን ይቐርበኒ፣ መን ይቐርቦ፣ መን ይገብረለይ፣ መን ይገብረሉ። እዛ ቻነል እዚኣ ጥራይ እንድሕር ኮይና ክትዕጸዋ ኣለዋ ብስም የሱስ። ትተዓጸ ዶ? ጸላኢኻ እስኪ ደሊኻ ፍቅር። ክርስትና ከምኡ እዩ። እቲ ዘይፈትወካ ከድካስ ሓኒቕካ ሰዓሞ። እዚኣ ዶ ትጽደቕ? ትጽደቕ ዶ? ትጽደቕ ዶ? የስ። ክርስትና ከምኡ እዩ። እቲ እሞ ኢልዎ እዩ። ነቶም ጽቡቕ ዝገብሩሎም ደኣ፣ ነቶም ፈተውቶም ደኣ መን ዘይፈትዎ ኣሎ ኢልዎም። ኣምላኽ ግን ኢሉ፣ ኣቦኹም ግን ኢሉ፣ ንሓጥኣንን ንጻድቃንን እንታይ ይገብር ኢሉ? ጸሓይ የብርቕ፣ ማይ የብርቕ። ንፈልዩ ኣይኮነን። ንጻድቃን ንበይኖም፣ ንሓጥኣን ንበይኖም ኣይኮነን። ሓንቲ ፈላሲት ነይረ ኢሎሞን ዝዘከርክዎ። ምስ ሓንቲ መባእስተን ተባኢሰን ኣብቲ ግዳም። ሽዑ ምህለላ ኮይኑ ናይ ምሸት ሰዓት ናይ ጸሎት። ኩለን ተሰሪዐን ኢሎሞን ኣብቲ ደገ ክምህለላ። መርሓና እሞ እዩ ተባሂለን። ካብዚ ነዘለና እግዚኦ መሓረና ክርስቶስ ኢለን ኢላ። ንጸላእቲ ዘለዋ በዚ ዘለዋ ድማ ካብ ዘለዋ ግን እንድዒ ኢለን። ካብዚ ናብዚ እግዚኦ መሓረና ክርስቶስ ተኾይኑ ጌጋ እዩ። ኣሕዋተይ፣ ምናልባት ከስሕቐና ክእል ይኸውን እዩ፣ ግን እቲ ክርስትናና ዝምዘነሉ እምበኣር መዓስ እዩ? ምስቶም ዘሕረቑና፣ ምስቶም ዝተባኣሱና፣ ምስቶም ዘጓሂና። ሓንሳ ሓንሳ ጓሂ የለና ዶ ይኮነ? ጣዕ ንብል ኢና እኮ፣ ኣይኮነን ድዩ? ዓጠቕ ኣቡልና ይኾኑ እዮም ኣሕዋት ኣሓት ከይተረድኦም። ግን ምስኣቶም እንታይ ምግባር ምኽኣል እዩ? እ? ቀልጢፍካ ጸሓይ ከይዓረበት ከላ እንታይ ምግባር? እ? ከድኻ ምጉብጓብ ግደፍ ደኣ ደሓን። ኣነ እኳ እየ በዲለ ኢልካስ ምዕራይ ማለት እዩ። የለን ማለት ኣይኮነን። ስለዚ እንታይ እዩ? ፍቕሪ ኣርእይና እዩ ከይዱ ጎይታ። ንጸላእቱ ኣብ መስቀል ክሳዕ ክንደይ ከም ዘፍቀረ፣ ነቶም ዝጎድእዎ፣ ነቶም ዝቕስልዎ ምሕረት ከም ዝገበረ። እምበር ምስቲ ሰዓትና ክንከይድ፣ ኣብቲ መወዳእታ ግን ዘሕዝን ነገር ኣሎ። ጎይታና የሱስ ክርስቶስ ዝበለና ኣብ ወንጌል ማቴዎስ ምዕራፍ 24 ብዛዕባ እቲ ናይ መወዳእታ ዓለም፣ ኣብቲ መወዳእታ ግዜ ዝኸውን ነገር ክዛረብ ከሎ እንታይ ኢሉ? ከምዚ ክኸውን እዩ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ ክትሰምዑ ኢኹም፣ ክትሰምዑ ኢኹም፣ ክትርእዩ ኢኹም ክብል ጸኒሑ፣ ኣብ መወዳእታ ግን ኢሉ፣ ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ እንታይ ክትኸውን እያ ኢሉ? ክትዝሕል እያ ኢልዋ። ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ እንታይ ክትኸውን እያ? ክትዝሕል እያ። እቲ ዘሕዝን ነገር ማለት እዩ። ፍቕሪ እንዳዝሓለ ክኸይድ ከሎ እንታይ እንዳዓበየ ይኸይድ? ጭከና ይበዝሕ። ዓመጻ ስለ ዝበዝሐ እዩ ዝብለና እቲ ቃል። ዓመጻ ክበዝሕ ከሎ፣ እ? ክፍኣት ክበዝሕ ከሎ፣ እቲ ናይ ፍቕሪ ነገር ሓይሊ እንዳሰኣነ ኸይድ፣ እንዳተዋሓጠ ኸይድ፣ እንዳጠፍአ ኸይድ፣ ትዝሕል ኢልዋ። ብሰሪ እቲ ናይ ምብዛሕ ዓመጻስ እታ ፍቕሪ እንታይ ትኸውን? ትዝሕል። ግዜና ኩላትና ንሪኦ ነገር ዶ ኣይኮነን፣ ሓቀይ? ናይ ዓመጻ መጠን ኣዝዩ እንታይ ክኾን ዝኾነሉ እዩ? ዝለዓለ ደረጃ ዝበጽሓሉ እዩ። ምቕታል ተራ ነገር ዝኾነሉ እዩ። ሞት ተራ ነገር ዝረኣየሉ እዩ። ሞት ጥራይ ዘይኮነስ ናይ ጭከና ሞት፣ ኣጨኻኻን ዘለዎ ሞት፣ ኣቀታትላ። ከይተረዳእና እንታይ ንኾን ኣለና ምስለኩም? ብሬን ዎሽ ንኸውን ኣለና። ሓቂ ዶ? ቀደም ክንሪኦ ከለና ዘሰንብደና ነበረ፣ ሕጂ ክሳድ ክቕላዕ ከሎ ምርኣይ እንታይ ይኾነናን እዩ? እ? ምንም ኣይኮነናን እዩ። ኣብቲ ቀደም ውይ ንብል ነርና፣ "እዝግዮ መሓረና ክርስቶስ" ኢልና። ሕጂ ግን ከም ሓደ ልሙድ ነገር እንዳኾነ እንታይ ይገብር ኣሎ? ይኸይድ ኣሎ። ምክንያቱም እቲ ናይ ዓመፃ ነገር እንዳለዓለ ይኸይድ ኣሎ። እቲ ናይ ፍቕሪ ነገር ከዓ እንዳጎደለ፣ እንዳጎደለ፣ እንዳጎደለ ይኸይድ ኣሎ። ሰብ ብዓሌት ተፈላልዩ፣ ብነገድ ተፈላልዩ፣ ብገለገለ ተፈላልዩ፣ ብፖለቲካ ተፈላልዩ፣ ብገለ ተፈላልዩ፣ ንሓድሕዱ ምሕባር እንዳሰኣነ ኣብ ክንዲ ምፍቓር ምፍልላይ ምርጫ እንዳኾነ እዩ ዝኸይድ ዘሎ። እዚ ዘይርኢ ሰብ ተልዮ ሞጎና፣ I don't know። ከምቲ ንጎይታ ዝበልዎ እቶም ናብ ኤማሁስ ዝኸዱ፣ "እዚ ኩሉ ክኸውንሲ ዘይትፈልጥ እንዲኻ፣ እንታይ ኢኻ?" ኢሎሞ ንየሱስ። እቲ ንነብሮ ዘለና ሕብረተሰብ ኣዝዩ ዝተጸየቐ ሕብረተሰብ እዩ። ብዓመጻ ዝፍለጥ እዩ። ብጭከና ዝፍለጥ እዩ። ብግፍዒ ዝፍለጥ እዩ። ምጥልላም ዘለዎ፣ ምክሕሓድ ዘለዎ ኣይኮነን ድዩ? ብዙሓት ንፍቕሪ መን እዩ ዘርእየና ዝብልሉ ቦታ እዩ። ዓዲ ህይወት እዩ። ኣብ ገለገለ ቦታታት ከይደ ዝረኣኽዎ ክነግረኩም ብጣዕሚ ዘሕዝን፣ ገለ ኣብኡ ዝሓለፍኩም ሰባት ኣለኹም፣ ዝረኣኹምዎ ኣለኹም፣ እርግጸኛ እየ። ሰባት ንሰባት ሕቆ ተዋሂቦም ኮፍ ዝብልሉ ቦታታት ኣሎ። ደቂ ሓንቲ ዓዲ፣ ደቂ ሓንቲ ህዝቢ ግን ንኸይረኣዩሲ በበቲ ናይ ኣውራጅኦም ተፈላልዮም ኣብ ሓንቲ ቦታ እዮም ኮፍ ዝብሉ። ኣብ ከምዚኣ ግን ከይረኣዩ ሕቆ ንሕቆ እዮም ዝወሃቡ። ዝረኣኽዎ ኣይሕስበልኩም እየ ዘለኹ፣ ኣብ ቅድሚ ኣምላኽ ይዛረበኩም ዘለኹ። ሓቂ ድየ ሓውና ጆን? ኣሎ። ኣሎ። ኣብዚ እውን ንፈልጦ ብዙሕ ነገር ክህሉ ይኽእል እዩ። ተቃዋማይ ደጋፋይ ተባሂሉ ሰብ ፋሕፋሕ ኢሉ። ፍቕሪ ዝበሃል ጠፊኡ። ኣይኮነን ድዩ? ዘሕዝን ዶ ኣይኮነን እዩ? መምስቲ ንዛረቦም ዘረባ እኮ ከምኡ እዩ ዝመጽእ መብዛሕትኡ ግዜ። ብኣመይ ኣብ ገዛና ስልኪ ተደዊሉ ምስ ሓንቲ ዘመድ እያ፣ እቲ ነገር ፋሕ ብዝበለ ነገር ተወዲኡ፣ ምርዳእ ተሳኢኑ። እቲ ናታ ኣረኣእያን እቲ ኣብ ገዛና ዘሎ ኣረኣእያን ምስምማዕ ተሳኢኑ። ኣዝዩ ዘሕዝን፣ ኣዝዩ ዘብኪ እዩ። ፍቕሪ ቦታ እንዳሰኣነ፣ ዓመጻ ድማ እንዳለዓለ እዩ ዝኸይድ ዘሎ። ስለዚ ቤተ ክርስቲያን ከም ምዃና መጠን ንሕና ሕጂ ኣብዚ ቦታ እዚ ቦታ ኣለና። እግዚኣብሔር ይደልየና እዩ፣ ክጥቀመልና ይደሊ እዩ። ከም ኣመንቲ ምስ ገለ ሕውስ ሕውስ ክንብል ዘይኮነስ ናይ ክርስቶስ ህይወት ሒዝና ክንመላለስ ትኽ ዝበለ መገዲ ክነርኢ ግዜኡ እዩ። ከም ነፋሒቶ እንዳተቃየርና ንኸደሉ ህይወት ክህሉ የብሉን። ትኽ ዝበለ ትኽ ዝበለ እዩ። ይፍተውና ይጽልኡና። ክርስትና ከምኡ እዩ። ክርስቶስ ከምኡ እዩ ዘሎ፣ ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ። ጽልኢ እንዳተዘርአ ንሕና ፍቕሪ ንዘርእ። ባእሲ እንዳዘርኡ ንሕና እንታይ ንገብር? ብስራት ንህብ፣ ፍቕሪ ንህብ። መምስ ዝተባሃለ ክንጥዎ ኣይኮነን። ስለዚ ኣሕዋተይ ካብዚ ነገር እዚ ኣዚና ነጻ ክንከውን፣ ከምቲ ዝበልኩኹም ንሕና በቲ መልክዕ ክርስቶስ ዝተፈጥረ ሓድሽ ሰብ ዝለበስና ሰባት ኢና። ገለ ሰባት ኣለዉ በቲ ኣረጊት ሰብነት ዝመላለሱ። ኣረጊት ሰብነት ናይ ቀደም ሰብነት ከምኦም ክንከውን ኣይግባኣናን እዩ። ኣብ ሓዳር እውን ከምኡ ኣሎ። ከምቲ ናይ ቀደም ኣይኮነን። ብዙሕ ነውፅታት ንርኢ ኢና፣ ብዙሕ ሕንፍሽፍሽ ኣሎ። ብርግጽ ነገራት ኣሎ። ሓንሳ ሓንሳ እተን ኣሕዋት ትብላና ነገር ኣሎ። ኣይ ቀደም እሲ ትብላና ኢኸን፣ ሓቂ ዶ? ኣብቲ መጀመርያ፣ ኣብቲ መጀመርያ፣ እወ፣ ኣብቲ መጀመርያ ኩሉ ሳዕ ጽቡቕ እዩ። እንተተኻኢሉ በቲ ናይ መጀመርያ ዝጀመርካዮ ክትቕጽል መን ምሃበ? ግን እቲ ናይ መጀመርያ ካፑቺኖ ሰቲኻ ኢኻ ትፋናኖ፣ ኣይኮነን ድዩ? ሳንድዊች በሊዕኻ ኢኻ ትፋናኖ። ኣብ ሓዳር ምስ መጻኻ ግን ከምቲ መጀመርያ ክኸውን ኣይክእልን እዩ። ሽሮ ኣይፈቱን ትመጽእ፣ ስጋ እየ ዝደሊ ትመጽእ። እቲ ናይ መጀመርያ ነገር ዘባእስ ኣይኮነን፣ ኣይኮነን ድዩ? ብደገኻ ኢኻ ተፋቲኻ፣ ብደገኻ ትፋናኖ። ኣብ ናብራ ግን ናይ ገዛ ርእሱ ዝኾነ ቻለንጅ ኣለዎ። ኣብ ሓዳር ናይ ገዛ ርእሱ ዝኾነ ቻለንጅ ኣለዎ። ብጣዕሚ እዩ ቀሊል ኣይኮነን ከም ሓቂ። ግን እንዳዝሓለ ኣይኮነን ክኸይድ ክንጽበዮ ዘለና። ልክዕ ከምቲ ናይ ቀደም እኳ ተዘይኮነ፣ ግን ብፍቕሪ ክንነብር ክንክእል ኣሎና። ነቲ ናይ ክርስቶስ ፍቕሪ ክነንጸባርቖ ክንክእል ኣለና ኣብ ቤትና። ወላ እንዳተባእሰና ወላ እንዳተጸላእናስ እንታይ ክንገብሮ ንክእል? ክንሓቕፎ ክነፍቅሮ ክንክእል ነቲ ምሳይና ዘሎ ብጻይ ወይ ኣብ ብጸይቲ። ብዙሕ ፈተናታት ኣሎ ይርዳእኒ እዩ። ግን ሓዳር ማለት ፍቕሪ ማለት እንታይ ማለት እዩ? ነቲ ርእስኻ ዝሐሸካ ነገር ገዲፍካስ እንታይ ምግባር ማለት እዩ? ንብጻይካ ምሕሳብ ማለት እዩ። ንርእስኻ ዘድልየካ ነገር እንዳገደፍካ፣ ሕጂ ኣብ ዮሃንስ 13 ቀዳማይ ቆሮንቶስ ኣቲና ክንዛረብ ብዙሕ ግዜ ክወስደልና እዩ። ግን ኣብኡ ዝብሎ ብዙሕ ነገር ኣሎ ኣይኮነ እንድዩ? ሕልፍ ሕልፍ ጥራይ እዩ ዝብሎ። ፍቕሪ ዓቃል እያ። ፍቕሪ ኣይትንዕቕን ኣይትንፋሕን፣ ናታ ኣይትደልን ኣይትምረርን፣ ብሓቂ ትሕጎስ፣ ኩሉ ትጸውር፣ ኩሉ ተስፋ ትገብር፣ ለዋህ እያ፣ ኣይትጃሃርን ኣይተስተሓፍርን ኣይትቕየምን፣ ብዓመጻ ባህ ኣይብላን፣ ኩሉ ትኣምን፣ ኩሉ ትዕገስ፣ ከቶ ኸኣ ኣይተቋርጽን ኢሉ ጳውሎስ ክዛረብ ከሎ። እዚ ኩሉ ዓይነት ባህሪ ናይ ፍቕሪ እዩ። ሓንቲ ዓይነት ፍቕሪ ጥራይ ንፈልጥ ከይኑ ኣሎ። እዚ ኩሉ ኣብ ፍቕሪ ኣሎ። ስለዚ እዚ ህይወት እዚ እንድሕር ክንለማመድ ዘይክእልና ከቢድ እዩ። ኩሉ ክሰዓር ኢልዎ፣ ትንቢት ክሰዓር፣ እምነት ክሰዓር፣ እዚ ኩሉ ክሰዓር ኢልዎ። ፍቕሪ ጥራይ ንዘለኣለም ዘይተቋርጽ። ብትንቢት እንተተነበኹ ኢሉ፣ ብዓበይቲ ውህበታት ነፍሰይ ንምንዳድ ኣሕሊፈ እንተሃብኩ፣ ብቋንቋታት እንተጸለኹ፣ ከምዚ እንተገበርኩ፣ ፍቕሪ ካብ ዘይትህልወኒ እንታይ ኢሉ? ከንቱ እየ ኢሉ። ስለዚ ኣሕዋተይ፣ እቲ ክህሉ እዚ ድማ ክተርፍ ዘይብሉ ነገር እዩ። ሕጂ ብዙሕ ኣብቲ መንፈሳዊ ነገር ጥራይ እንዳድሃብና፣ እቲ ኣብ ውሽጥና ዘሎ፣ ኣብ ቤትና ዘሎ ነገር ግን ችላ እንድሕር ንብሎ ኮይንና፣ ኣንተ ወይ ከም ዝበልናዮ ከንቱ እዩ፣ ከንቱ እዩ፣ ከንቱ እዩ። እንተተነበኻ ዘገድስ ኣይኮነን። ብልሳን እንተጸለኻ ዘገድስ፣ ምዉታት ተሳእኻ ዘገድስ ኣይኮነን። ፍቕሪ ተዘይብልካ እንታይ ኢኻ ንስኻ? ከንቱ ኢኻ፣ ጭልጭል ኢኻ ትብል። ደሃይ ዘይብሉ ነገር ጭልጭል። ፍቕሪ ግን ንርእስኻ ከይፈተኻ ንኻልኦት ምሃብ ማለት እዩ። ንርእስኻ እንዳጎዳእኻ ንኻልኦት ምንባር ማለት እዩ። ንርእሰይ ይጥዓመኒ እትብሎ ነገር ኣይኮነን፣ ንኻልኦት ምሕላይ እዩ። ኣብ ሓደ ቤተ ክርስቲያን ክልተ መዕገርገርቲ ሰብኣይን ሰበይትን ነይሮም። ሕጂ ነቲ ቤተ ክርስቲያን ዓቕሎ ድማ ኣጽቢቦምሎም። መወዳእታ ናብቲ ፓስተር መጺኦም ከምኡ ኢሎምዎ፣ ከምዚ ፓስተር ዝቕበሉና ሰባት ረኺብና ክንከይድ ኢና ኢሎምዎ። ካብዚ ሲ ክንግዕዝ ኢና፣ እዚ ናትካ ማሕበር በዚ ሕጂ ኣብዚ ክትርእየና ኢኻ ኢሎምዎ። ዳሕራይ እቲ ፓስተር ክበኪ ጀሚሩ። ክበኪ ምስ ጀመረ ምስ ረኣይዎ፣ "ርኢኺ ክንከይድና ምስ በልና እምበኣር ክበኪ ጀሚሩ" ኢልዋ። ክንከይድ ክንብሎ ከለናስ ክነብዕ ጀሚሩ። ንሱ ኢልዎም፣ "ከይትኸዱኒ ኢለ ኣይኮንኩን ዝበኪ ዘለኹ" ኢልዎም። "ወይ ክትጎድሉኒ ኢለ ኣይኮንኩን፣ ግና ኸ ኣነ ዝበኪ ዘለኹ" ኢልዎም፣ "ስለቶም ትኸድዎም እዩ። ነቶም ትኸድዎም እየ ዝበኸየሎም ዘለኹ" ኢልዎም። ፍቕሪ ንኻልኦት ምሕላይ እዩ። ፍቕሪ ንኻልኦት ምሕሳብ እዩ። ሕጂ ዶንጊ ተረዲእኩም? ንኣይ ከድኩምኒ ኢለ ኣይኮንኩን፣ ንኣይ ዳ ዓርፍ ኣለኹ ኢሎም ብኻልእ ኣዛርባ እኳ ከድኩም እዩ። ግን ኣነ ዘብክየኒ ዘሎ ግን እዩ። ነቶም ካልኦት እቶም ሕጂ ትሕወስዎም ንሳቶም ድማ ዝሓለፍክዎ ክሓልፉ እዚ እዩ ዘብክየኒ ዘሎ ኢሎም። ኣሕዋተይ፣ ብፍቕሪ ዓይኒ ክትርኢ ከለኻ ጽቡቕ እዩ። ንኻልኦት ምሕላይ፣ ንኻልኦት ምሕሳብ፣ ንኻልኦት ንርእስኻ ዝሕሸካ ንርእስኻ ዝጥዕመካ ኣይኮንካን ትርኢ ማለት እዩ። እንተራ ንብጻይካ ባህ ዘብሎ ንብጻይካ ዝኸውን ነገር ኢኻ ትርኢ። ስለዚ ሰዓትና ዳርጋ ተወዲኡ እዩ። እታ ናይ መወዳእታ መጠቓለሊ ክብላ ዝደሊ ግን ፍቕሪ ብዙሕ ሓጢኣት ትኸድን እያ እሞ ኢሉ። ቅድሚ ኩሉ ኣብ ንሓድሕድኩም እንታይ ትብል? ሃል ሃል ትብል ፍቕሪ ትሃልኹም። በቲ ቃል ኣምላኽ ክንዛረቦ ጽናሕ እንታይ እንዳበለ እንዳዝሓለ ክኸይድ ኢልና ኣይኮነ? ናይ ብዙሓት ፍቕሪ ክዝሕል እያ ክብለና ጸኒሑ። ሕጂ ግን እንታይ ኢሉ ጴጥሮስ? ሃል ሃል ትብል ፍቕሪ ትሃልኹም። ትሃልወና ዶ? ሃል ሃል ዝብል ፍቕሪ። ከምቲ ዓንተይ ደጋጊምና ንብሎ ዘለና፣ እንዳተረኣእኻ እንዳተመረቕካ ዘይኮነስ፣ ሃል ሃል ዝብል ኣብ ንሓድሕድና፣ በቃ ንሓድሕዱ ዝደላለ፣ ኣብዚ ሕማቕ ዘመን፣ ኣብዚ ሕማቕ ወለዶ፣ ኣብዚ ሕማቕ ግዜ ንሓድሕዱ ብፍቕሪ ዝደላለ። እስኪ ክንደይ ኖት ንበጻጻሕ ንኸውን ኣብ ቤትና? ክንደይ ኖት ኣሎ ዶ እቲ ልማድ እቲ ሕጂ? ክንደይ ኖት ኮን ንኸውን ክንራኸብ ድሌት ዘለና፣ ክንራኸብ፣ ክንሰማማዕ፣ ክንዘራረብ፣ ግዜ ክነሕልፍ? ኩሉ ገገዙ ተዓጽዩ፣ ኩሉ በቦቱ ተወሲኑ፣ ከምኡ ዶ ኣይኮናን? ፕሊስ፣ ሕጂ ግን ሃልሃል ዝብል ፍቕሪ ይሃልኹም ኢሉ። ሃልሃል ዝብል ኣንጻር እቲ ግዜ፣ ኣንጻር እቲ ዘመን፣ ኣንጻር እቲ ዝለዓል ዘሎ ሓይሊ ዝጓዓዝ ናይ ፍቕሪ ህይወት ክህልወና ኣለዎ። ክንትስእ ኣሎና። እስከ ነታ ገለ ሓፍተይ ክሪኣ፣ እስከ ምስኣ ግዜ ከጥፍእ፣ እስከ ነቲ ሓደ ሓወይ ናፊቐዮ። ቀደም ክንማለስ ከለና እኮ እሱ ዘንቀሳቐሰና ነይሩ። ቃል ኣምላኽ ኣይንፈልጦን ኢና ነርና። እንዳ ሓፍተይ፣ እንዳ ሓወይ ዝብል ህይወት እዩ ነርና። ብርግጽ ድማ ጠቒሙና። ዝገርመኩም እቲ ፍቕሪ እቲ ሕጂ የለን። ሰባት ዝፈልጡና ብኸምኡ ብፍቕሪ እዩ ዝፍለጥ እቲ ህይወትና። ምብጽጻሕ ኣመል ንግበሮ፣ ምርኣይ ኣመል ንግበሮ። ኣብቲ ልሙድ ኣይኮንኩን ዛርብ ዘለኹ፣ ንሱ ሕጂ ይቀየር። እቲ ልሙድ ዝኾነ ነገር ቀይርና ዘይልሙድ ዝኾነ ኣካይዳ ንኺድ። ናብቶም ዘይበጻሕናዮም፣ ናብቶም ዘይረአናዮም፣ ናብቶም ድሃዮም ዘይንገብር፣ ናብቶም ዘይቀረብናዮም ሰባት ናብኡ ክንዝርጋሕ እዩ ዘለና። ንፍቕሪ እንታይ ብሉ ኣቦታትና? እግሪ ትፈልጣ ብሉ። ዘፍቅረካ ተኾይኑ ይመጻእካ፣ ኣይስልችዎን እዩ፣ ይኸደካ። ጸዓዱ እውን ከምኡ ኢሎምዎ፣ "To friend's home the way is not long" ኢሎም። ናብ ዳዓርካ ገዛስ እቲ መገዲ ነዊሕ ኣይኮነን ኢሎምዎ። ስለዚ እቲ ድሌት እንተ ደኣ ሃልዩ፣ እቲ ፍቓድ ልቢ እንተ ደኣ ሃልዩ፣ ኩሉ ነገር ይከኣል እዩ። ስለዚ ሎሚ ጎሲናዮም ንሓልፍ ኣሕዋት ተልዮም፣ እስከ ከይድና ብፍቕሪ ንላለዮም፣ ብፍቕሪ ንቕረቦም፣ ልብና ይከፈት። ንኹላትና እዩ ዝብል ዘለኹ፣ ርዳእና ደሎ? ነቲ ማሕበር ንኣምላኽ ንኹላትና እዩ ዝብል ዘለኹ። ልብናሲ ነግፍሓዮ። ተጨናኒና ተደላሊና ጥራይ ኣይኮንናን ክንቀራረብ። ግን ሓወይ ሓፍተይ ዝብል ነገር እንዳዕበናዮ ንኺድ። ምክንያቱም ሃልሃል ትብል ፍቕሪ ትሃልኹም። እቲ ግዜ እንዳኸፍአ እዩ ዝኸይድ ዘሎ። ምናልባት ከምቲ ጴጥሮስ ዝበሎ ናብ ጸሎት ክንኣቱ ኢና። እስከ ኩላትና ንጸሊ። ኣብ ጸሎት ንኹን። ኩላትና ኣብ ጸሎት ንኹን። ሎሚ ኣሕዋተይ ስቕ ኢልና ኣይንውጻእ። ነቲ ቃል ግብረ መልሲ ክንህብ ብውሽጥና እንዳሓሰብና ክንከይድ ኢና። እስከ ቁሩብ ነስተንትን። ኣካይዳና፣ ህይወትና፣ ዘለናዮ ዘመን ግዜ እንዳሓሰብና እስኪ ኣሕዋተይ፣ እቲ ሒዝናዮ ዘለና ሽም፣ እቲ ሒዝናዮ ዘለና ህይወት ንኹሉ ንብርሃን ዝኸውን ጨው ምድሪ ኢኹም ኢሉ መቐረትና ክፍለጥ ክወጽእ ክኽእል መጠን ኣብ ህይወትና፣ ኣብ ናብራና፣ ኣብ ኩሉ። ኣብ ሓዳር እውን እንተ ደኣ ኮይኑ ዝዘሓለ ዝተሓተለ ነገር፣ ገለገለ ሰባት ምናልባት ጽዒርኩም ጽዒርኩም ምዃን ዝኣበየኩም ኣሕዋት ኣሓት ክትህልዉ ትኽእሉ ኢኹም። እስከ ንጸሊ። ጴጥሮስ ኢሉ፣ ለይቲ ብምልእታ ጽዒርና ዝሓዝናዮ የለን ኢሉ፣ መርበቡ እንዳዓጸፈ እንዳሓጸፈ ከሎ፣ እንዳሓጸበ ከሎ፣ ግን ኢሉ፣ ከም ቃልካ ጎይታ ኢሉ ነታ መርበቡ ዘርጊሕዋ። ሎሚ እስኪ በዚ ዝሰማዕናዮ ቃል መርበብና ንዘርግሕ። ጽዒረ ቅድሚ ሕጂ ኣይኮነለይን፣ ሕጂ ግን ከም ቃልካ ክዝርግሕ እየ፣ ከም ቃልካ ክድርቢ እየ፣ ከም ቃልካ ድማ ክፍትን እየ ዝብል ሓድሽ ሕልና ሒዝና ክንወጽእ ካብዚ ቤት። ኣብ ቤትና ክንከይድ ከለና ሓድሽ ህይወት ክንጅምር፣ ሪፍረሽ ክኸውን እቲ ህይወትና፣ ሓዳርና፣ መሬጅና፣ ስራሕና፣ ናብራና፣ ኩሉ ብፍቕሪ ክምላእ፣ እቲ ናይ ጸልማት ነገር ከኣ እንዳረሓቐ ክኸይድ፣ ኣንጻሩ ክንትስእ፣ ኣንጻሩ ክንለዓል፣ ልብና ክነደና ክንጽሊ ኢና። ከም ቃልካ መርበበይ ይድርብዮ ኣለኹ ንበል። ምዃን ዝኣበየኒ ነገራት ኣሎ ኣብ ከምዚ ዓይነት ቦታ፣ ሕጂ ግን ከም ቃልካ ክድርብዮ እየ። ጽዒረ ዝኣበየኒ ነገር ኣሎ፣ ሕጂ ግን ከም ቃልካ። እስከ ኩላትና ንጸሊ። ነቲ ፍቕሪ ዘለና ቦታ ኣብ ህይወትና እንህቦ፣ ገለ ገለ ዝበደልናዮም ሰባት ምስ ገለ ድማ ዘይተሓጎስናሎም እንተልዩ ድማ ብልብና ይቕረ እንዳበልና፣ ህይወትና ክንሕድስ፣ ርክብና ክነዕሪ፣ ብምሕረት ክንመላለስ፣ ብይቕሬታ ክንመላለስ፣ ብፍቕሪ ክንነብር ትእዛዝ እዩ ኣሕዋተይ፣ ትእዛዝ። ፍቕሪ ማለት በጃ ምሃብ ማለት እዩ፣ በጃ ምሕላፍ ማለት እዩ። ክርስቶስ ንሕና ጸላእቱ ከለና ንሱ ግን ኣብ ክንዳና መይቱ። እታ ፍቕሪ ከዓ ንዓና በዛ ርኢና። ንኣምላኽ ነፍቅር እንዳበልና እንተ ደኣ ምስ ኣሕዋትና ገና ኣብ ባእስን ኣብ ጽልእን ኣብ ቂምን ኣብዚ ህይወት እዚ ኣሊና ካብዚ ህይወት እዚ ክንወፅእ፣ ካብዚ ህይወት እዚ ክንወፅእ ናይ ግድን እዩ። ብፍቕሪ ክንነብር እዩ ተፀዊዕና። መልክዕ እቲ ክርስቶስ ዝለበሰ ሰብ ኮይንና ክንመላለስ።